ሕራይ ማማ። ህያብ ኣደ። ቋንቋ ሃገርኩም ቋንቋ ትግርኛ ክትምህረኩም እያ። ሃባ ክርእየካ ሕጂ። ንኣብነት፣ እስኪ ኣለኻ ባለ? ራእይዋ። ሓንቲ ካርድ መውፅኢ ሃበኒ። እዚኣ በይን ትብላዕ። እዚኣ ትርእይዋ ኣለኹም ምሽ ዶ? ነዚኣ ናብዚኣ ንገብራ። ጽቡቕ ሌላ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። እንታይ ኢላትና? ካርድ ረኺብኩም ምሳይ ተጻወቱ። ጥራይ ካርድ ከእትወላ እየ። እዚኣ ኣይንፈልጣን ኢና ምሽ? እዚኣ ነእትዋ። መእተዊታ በይና ኣላ። እዚኣ። ምሽ ዶ? ነዚኣ በዚኣ ከምዚኣ ጌርና። እንታይ ትብል ኣላ? ሀ፣ በርሀ። እዚኣ እንታይ እያ ማለት እዩ? ህያብ ኣደ። ቋንቋ ሃገርና ትግርኛ ትነግረና። እዚኦም እንታይ እዮም? ናይ ትግርኛ ቃላት፣ ምሽ ዶ? ስለዚ እዚኣ ኸዓ ቁጽሪ ኸዓ ከርእየኩም እየ። 80፣ ቁጽሪ 80። እንታይ ትብል ኣላ? እዚኣ ኤሉ እንታይ ትብል ኣላ? እዚኣ ራእያ። ኤሉ። ዘእትኽዋ? እዚኣ እንታይ እያ? 80። 80። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል፣ ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር፣ ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን፣ ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ፣ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ፣ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ካብዚ ካብ ከተማ ኣስመራ ኣብ ቀጽሪ ኤክስፖ ካብ ዝርከብ ስቱድዮና ኣብ ዘዘለኹሞ ሰላምን ጥዕናን ንምነየልኩም ተባሃግትን ፍትዋትን ተናፈቕትን ተኸታተልቲ ኤሪትሪያን ሚድያ ኔትወርክ። ሎሚ እምበኣር መበል 41 ክፋል ሕክያ ወዲ ኸረን ሒዝና ቀሪብና ኣሎና። ወዲ ኸረን፣ ዌልካም፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ዮናስ ሓወይ። ከመይ መገዲ፣ ትደክም ኣለኻ ዲኻ ወላ ከመይ? ኦ፣ ቁሩብ መዛወሪ እዩ። መዛወሪ፣ እወ። መናፈሲ ኸውን። እወ፣ ምርንውሕ ኢለ። ይገርመካ እዩ ወዲ ኸረን፣ ንስኻ ምናልባት ምስቲ ዘለካ ቁሩብ ጸገም፣ ንሕና ከም ጸገም ንብሎ፣ ንዓኻ እኳ ጸገም ኣይኮነን። ምስ ምሉእ ኣካላቶም ከለዉ ዝጎደሎም ዘይብሎም፣ ብእግሪ ክኸዱ ዘይደልዩ ከኣ ኣለዉ። ኣለና ከምኡ። እወ። ካብዚኣ ናብዚኣስ ብእግሪ ክንከይድ ንህከ ኣለና። እስከ ምስዚ ብምንጽጻር፣ ምስዚ ዘለኻዮ ኩነታት ብምንጽጻር እንታይ ምበልካ? ንእግረ መንገድና። ብሓፈሽኡ እንታይ መስለካ ዮናስ ዓርከይ፣ እወ። ዕላማኻ እንድዩ። እወ። እቲ ዕላማኻ እንታይ እዩ ዘጉዕዘካ ዘሎ እዩ እቲ ርእስቱ፣ እቲ ህይወቱ ማለት እዩ። ምኽንያቱ ኣነ ጥዑይ ዕላማ እንድሕር ኮይኑ እቲ ዝኸደሉ ዘለኹ መድረኽ፣ ወላ ሓንቲ፣ ወላ ካብዚ ንሓዝሓዝ ንኸይድ ነርና እንዲና። እወ፣ እወ፣ ንድይብ ይኸዶ። ነርና። ሕጂ እንታይ ንድይብ ነርና፣ እወ። ሕጂ ብሓፈሽኡ ሰብ ኣሎ፣ ብተፈጥሮ ህኩይ ኣሎ። እወ። ኣነ ምስቲ ዋዒ ናተይ ክኸይድ ደፍኣኒ ባዕሉ እቲ ነብሰይ። እወ። ድሓር ናብ ምንታይ ክኸይድ ኣለኹ እንድሕር ኢለ፣ እቲ እምሮይ ብምሉኡ ንህዝቢ እንድሕር ሂብካዮ ብጣዕሚ ጥዑም እዩ። ምስቲ ህዝቢ እንዳዕለልኩ እየ ምስ ነብሰይ እዚ መንገዲ እሰትዮ ኣይርድኣንን ከኣ። እወ። እወ። ዝማልኡኻ ሕጂ ኣይትስእንን ርህጽ ትኸውን። ኢለ መጽየ፣ እ? እዞም ስንኩላን እውን ማልኡኻ እዮም። እወ፣ ማልኡኒ። እወ። ማልኡኒ እዮም። ማልኡኒ እዮም። ጽቡቕ። ኣብ ከምዚ ኣብጽሑኒ ብሎም መርሑኒ እዮም። ጽቡቕ። እስከ እሞ ንእግረ መንገድና ብቐዳማይ ዘጋጠመኒ ንግሆ ገዛ መጺአ ከለኹ ንገሮም ዶ ነዞም ተኸታተልትና? ንገሮ፣ ማለት ጸገም የለን። ፍቓደኛ ኢኻ? ፍቓደኛ እየ። ገሪማህኒ እንድያ? ገሪማካ። ገሪማህኒ ኣላ። ሱቕ እንደ ኢለ ሰሚዐካ። እወ። እንታይ እዩ፣ ገዛ ምስ መጻኹ ንግሆስ ቁርሲ፣ ግዜ ቁርሲ እዩ። እወ። ኣነ እኳ ጸጊበ ኢለ ነይረ፣ ሓቂ ሓይሽ ናይ ቃል ዓለም ከኣ ኣሎ እንድዩ። እወ። እምበር ኣይደልደልኩን ነይረ። እወ። ብዝኾነ ግን ዳምዳም ኢላ በዓልቲ ቤትካ ሰለስተ ፓኒኖ እያ ኣቐሪባትለይ። እወ። ሕጂ ኣነ፣ መን ዳይ ምሳይ ዝበልዕ እየ ዝብል ዘለኹ፣ መን እዩ ምሳይ ዝቖርስ እየ ዝብል ዘለኹ ኖ። እወ። ንዑባ ተበልካ፣ ኣነን ተን ፓኒኖን ተፋጠጥ ኮይኑ። እወ። ንስኻ ስራሕካ ትገብር። እወ። ንዑባ ክንጅምር ክንቆርስ ተበልክዋ፣ ዋ፣ ንምንታይ ትብለኒ? ዋ፣ ክንቆርስ ወለ፣ ንዓኻ እንድዩ። ሰለስቲኡ። ዋ፣ ከይትነግረለይ እምበር ወዲ ኸረን ከምኡ እንድዩ ዝቆርስ ኢላኒ እሞ። ዋ፣ እሱ እንድዩ። ሰለስተ ፓኒኖ ትቆርስ? እወ። እንታይ ትብል? ምቐጸልኩ እኳ፣ ግን ካብኡ ንኔው ከስታይ ከይገብረኒ። እምበር ሰለስቲኡ ትቆርሶ ኢኻ። ጠላሕ ኣይብለንን። ግን ምስቲ ስፖርት ድዩ እወ፣ እሱ ዝተኣሳሰር? ይሃልኽ፣ ይሃልኽ፣ ይሃልኽ። እወ። ሃለፍ እብለኒ። እንታይ ትብል? ባባ፣ ኣብ ቅድም ግን ባዕለይ ስፖርት ጠጠው ክትገብር ኣለካ። እወ፣ ጠጠው እየ ዘብሎ። ከምኡ እያ ተቕርበልካ ኩሉ ግዜ? ምሸትን ንጎን እንድየ ትገብር። እወ። ሕጂ ጠጠው እየ ዘብሎ። ኦኬ። ባዕለይ ሰለስተ እኳ ጠጠው እየ ዘብሎ ዘለኹ እምበር። ምቐጸልካ? ሰይ ገለ ገለ ምኸትኩዎ፣ ግን ጠጠው እብሎ። ምኾነ ወዳድረካ ናይ እታ ገዛ ፓኒኖ። ቁልቁል ክትከውን ኮይና። ኣነ ክገርመካ ሲ ሓንቲ፣ ሓንትን ፈረቓን። ኣይደለም፣ እዋ፣ ክልተ እውን ብዙሕ ኣይዝከረንን እዩ። ሰለስተ ማይ፣ እቲኣ ሊትሮ ትኸውን ማይ፣ እወ። እቲ ጽቡቕቲ እያ ምሳይ። ውይ፣ እምበር ክልተ እውን ከቢድ እኮ እዩ። ሓንቲ ያ፣ ያ፣ ከባድ እያ። ያ፣ እንቋቑሖ ንዓኻ እያ ዘይከባድ እምበር። ብቀጻሊ እሞ ስለ ዘይበልዖ እኮ እዩ። ቀጻሊ ይበልዕ ነይሩ። ኣሃ፣ ንጎ ንጎ ኣይኮነን። ላ፣ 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 ላ። ኣሃ። ቅጫ፣ ቅጫ እየ ዝፈቱ። ቅጫ ፈትፊተ፣ እሱ እዩ ዝሕዘኒ እምበር። እወ። ቸት፣ ማኒነ ይሕዝኒ። ኦ፣ ካብ ቀደም ድዩ? እቲ ኩነታትካ ከመይ እዩ? ቀደም ሰታይ ከለኹ ኣብ ሳልስቲ እየ ሓንቲ ቀደም ዳን ካብ ግዜ ቁልዕነትካ እስከ ጀምር። ከመይ ኣመጋግባኻ? ቁልዕነተይ ከለኹ ፈንፋን እየ ነይረ። ኦኬ። ብላሽ እየ። እወ። ድኹም እየ። ጸባ ሰቲ። ጸባ ግን ክነግረካ ሊትሮ ኸውን ሰቲ ነይረ እየ ቀደም። ኦ። ሰቲ እየ ጸባ። ጸባ ፈቲ እየ ነይረ። እወ። ኣሕምልቲ ሕጂ ጸልኦ። ቀደም ሃሲኒ። ኦኬ። ልዕሊ ኣድጊ በሊዐ እየ ሓምሊ። ጽቡቕ እንዲ ንጥዕና። እወ፣ በሊዐ ኣብ ስጋ እየ። ወዲ ስጋ ስብሒ። መዓር ገለ መለ ዝበልዕ ነይረ እየ። ኦኬ፣ ሕጂ ስጋ ሕጂ እውን እኮ ኣሎ። እወ፣ ዘይቲ ሰረት ስምስም። ኣይገደፈን። ዘይቲ ስምስም ማንካ ገይረ ሰቲ። እወ። ሕጂ ብኸምኡ እዩ ዘዕጽምተይ ክስታይ ይኮን ኢሉ። ጽቡቕ። ትርር ኢሉ። ስለዚ ንዝኾነ ጋሻ ዲኹም ትቕርበሉ ሕጂ እዛ በዓል እወ፣ ከምኡ እዩ። ሰለስተ ፓኒኖ? እወ፣ እወ። ኦይ። እሞ መን እዩ ምሳይ ዝበልዕ ክብል እዩ እኮ ጽበ ሰብኣዊ። ንዑባ ኣብ ክንጅምር? ፍትፉት እዮም ዝስንብዱ። ኩምር ቢላ፣ ከምኡ ኢዳ ኸ ገጅፍ እዩ መስኪነይ። እዋይ፣ ለጋስ እያ ማለት እኮ እዩ። ለጋስ እዩ ኢዳ። ለጋስ። ገጅፍ እዩ፣ ወላ ኣዲኣ ገጅፍ። እወ። ሕጂ ሓደስ ከምኡ ብለኒ፣ ምስ ተመርዓና ኢሉ ንእሽተይ ዝበልዕ ፈልጦ እየ ጸቢቐ። እወ። ንእሽተይ እያ ትኣኽሎ። ሕጂ ከምዚ ተኣፉስ ምልእ የብሎ ክበልዕ ከሎ። ግን ኣብ ኣርባዕተ ሰለስተ ኩላሶ እዩ ጠጠው ዝብል። ሕጂ በዓልቲ ቤተይ ኢሉካ እቲ መጀመርያ ትቕርበለይ ዝነበረት ካልእ ነገር ኢሉ። ንመን እዩ ይብል ነይረ ኢሉ ከኣ እሱ ከምዛ ናተይ። ንመን እዩ እዚ ኩሉ? ፐርከ ንሳ ኣይትፈልጥን እያ። ሰብኣይሲ ሰብኣይ ክበልዖ ዘለዎ ኢላ እያ ትቕርበሉ ዘላ። ክሳዕ ሕጂ ይብለካ ንሱ። በዓልቲ ቤተይሲ ኢሉካ 15 ዓመት ገይሮም ኣለዉ ካብ ዝምርዓዉ። ክሳዕ ሕጂ ኣንቲ ዘይትንክይሉ፣ ኣንቲ ዘይተጉድልሉ፣ ኣንቲ ከም ዘይትገብርሉ ክብልሲ ክሳዕ ሕጂ እውን ትቕጽሎ ኣላ ብለኒ። እቲ ማለትሲ ምሽ ኣለካ ኣይተቐበለቶን ማለት እዩ። እቲ ንእሽተይ ክትቅርበሉ ንበዓል ቤታሲ ኣመል እንዲ ኢዳ ገጅፍ እዩ ማለት። ደሓን ትብለኒ ኢሉ። ደሓን ኣብኡ ኣትርፎ። ነቲ ኣቦታትና ካብሉካ እዮም ዘይበልዐነ ይመንዐ። እዋይ። ምንቅስቃስ ትገብር ተኾንካ እኮ እወ። ዋላ ቅጫ ምሉእ ብልዓዮ ጥራሕ ተንቀሳቐስ። በቃ። ምንቅስቃስ ግን ክህሉ ኣለዎ። ልክዕ ሓቅኻ ኣለዎ። ብፍላይ ቅጫ ወዲ ቅጫ። እሞ ድሓር ሻሂ ወዲ ሻሂ ደሓን እየ። እወ። ኣይሰትየን እየ። ኣሜን። እሞ ናብ ናይ ሎሚ ትሕዝቶ ክንሰግር፣ ወዲ ኸረን። እወ። ብዛዕባ ስራሕ ኢና ክንዛረብ ሎሚ። እወ። ስራሕ። ስራሕ። ኣነ ስራሕ ከም ዝፈቱ መን ነጊርካ? እወ፣ ርእየካ እንደ ዘለኹ። እወ። እስከ ብኣኻ ክንጅምር ኢና። እወ። ሓፈሻዊ ስራሕ። እወ። ስራሕ ገሊኡ ዘይበዓል ለይቱ ኣሎ፣ ስራሕ ዝስእኖ ኣሎ። እወ። ስራሕ ዘይኮነ፣ እቲ ሰብ ዘይኮነ ነቲ ስራሕ ዝስእኖ፣ እቲ ስራሕ ነቲ ሰብ ዝስእኖ ኣሎ። ከመይ ኢኻ ነርካ እስከ ኣብ ስራሕ? ካብ ቀደም ኣነ ክፍጠር ከለኹ ካብ ቀደም ስራሕ ፈትየ እየ ናስ። እወ። ፍሉጥ እየ ኣብ ከረን ላዕላይ። እወ። ብስራሕ ማለት እየ። ዋላ ወፈራ ብሉኬት ትስራሕ ከማን ኣይገድፋን እየ። እወ። ምክንያቱ ነቲ ካልእ ስራሕ ገዲፈ ናባይ ዝጎይ ካብ ብንእሽተይ። ምክንያቱ ብ8፣ 9 እየ ትሸቐጥ ዓለም ኣትየ። ናይ ኣደይ ማለት እዩ ደውረሰትኒ። ስቲል ስጋ ሕጂ ቅፅል ኣለኹ ብኸምኡ ዓይነት ህይወት ማለት እዩ። እወ። ምክንያቱ ስራሕ እንተዘየሎ እቲ መዓልቲ ከማን ኣይዓርብን እዩ። እቲ ግዜ ኣይከተልካን እዩ። እንክልሽ ኢኻ ትብል ትውዕል። ድሓር ከምቲ ዝበልናዮ ዝሓለፈ ግዜ ናብ ኣበስ ቀደስ ኢኻ ትውዕል። ቤላ ቤለው። እወ፣ ኣብኡ ትውዕል። መገዲ ኢኻ። እወ፣ ስራሕ ግን ክብረት እዩ ንባዕሉ። ኣነ ሕጂ ቅድም ጀረካን ስምስም ትበኒ ኣደይ ኣብዚ ኣውሒ ዝብልዎ ኣሎ፣ ናይ እንዳ ደረው ዕዳጋ ዝነበረ ናይ ክረን ዝበሃል፣ እወ። ናይ ቀደም ዝነበረ ዕዳጋ ደረው። ኣብኡ እየ ብኣበስንቲ ብሽጉጥ ዝበሃል ምሽ ኣሎ። እወ፣ እወ። ብኸምኡ ይሸጦ ነይረ። ጨል ኣቢለ ወዲአያ ሰዓት 4 ገዛ ይኣቱ። እወ። ከከም ግዜኡ ማለት እዩ። ከከም ግዜኡ ኢኻ ትኸዶ። እቲ ስራሕ ማለት እየ። ዓይነ ብርኪ ከሎካ ንስራሕ ዘይምጉያይ፣ ሓደ ስራሕ ሒዝካ ንኻልእ ከተማርፅ ፅቡቕ እዩ። ስራሕ ሒዝካ ኣለኻ ካብኡ ዝበልፅ ስራሕ ክትረክብ ምፅዓር ፅቡቕ እዩ። ግን ኣብ ገለ ንዕዘቦ ምስ ዓይነ ብርክኻ ከለኻ ንስራሕ ዘይምጉያይ ኣሎ፣ ዘይምትጋህ። ሕመቕ እዩ ዝዋ፣ ሕመቕ እዩ። ብቐዳማይ እንታይ ኣጋጢሙኒ መሲልካ ናስ እወ። ዓርከይ? ንሓንቲ ሰብ ስራሕ ረኺበላ ናይ ሓደ ዓርክና ገዛ ማለት እዩ። ብገርህየ ተፀጊማ ገለ መለ ገለ ኢለ ንዑ ተዛሪበ ሒዘያ ከይድና ኣብኡ ኣትያ ተወዓዒሎም ኩሉ ተወዲኡ። ንፅብሒቲ ክዳነይ ከምፅየ ኢላ ብገይራ ዓርብ። በቃ። በቃ ናይ ስራሕ ሰብ ኣይኮነትን። የለን። ካብ ሰብ ምፅባይ። የለን፣ ናይ ከምኡ ኣይኮነትን ማለት እዩ። ተረዲእካ ኣሎ? ኣነ ብሓቂ እዩ ገሪምኒ። እዋዕ እንታይ ኣምላኽ ንዘይከውን ዓይነ ብርኪ ድህብ ኢለ ኣስደሚመ እብለካ ኣለኹ። እወ። እዚ ኣስደሚምኒ። ምክንያቱ ስራሕ እንተዘይብልካ እሞ እንታይ ኢኻ ክትከውን? ዋላ ትጥቀም፣ ዋላ 40 ቅርሺ፣ ዋላ 30 ቅርሺ ርኸበላ፣ ሸኾርተት ክትብል ኣለካ። እቲ ግዜኻ ባዕሉ ኣኽለልካ። ባን ደቅኻ ሒዝካ ዘይትኣቱ ተኾይንካ እሞ እንታይ ኢኻ እሞ ክትከውን ደሓር? እወ። ስራሕ ክብረት እንድዩ። እወ። ስራሕ እኳ ንኹሉ ህይወትካ ዋላ ንኽትምካሕ እዩ ጽቡቕ። እወ። ክነግረካ። እወ፣ ሒዝካ እንዲኻ። እወ፣ ምኽንያቱ እቶም ትወልዶም ከማን ክነግረካ ወስ ኢልካ ዘይትወፍር ተኾይንካ ኣይወፍሩን እዮም። ናተይ ደቀይ ሕጂ ስራሕ ኣየማርጹን እዮም። ብዘይ ቀልዓለም እብለካ ኣለኹ። ብኸምኡ ኮስኪስካ ኣብዚ ዕድመ እዚ ሕጂ ረእዮ ከቢድ እዩ። እሶም ፎርኖ ለይቲ ሰርሑ ሓዲሮም ቀትሪ ኣብ ስራሕ መንግስቲ እዮም ዝጎዩ ዘለዉ። ከቢድ እዩ ክነግረካ። እወ። ግን ዋእ ዘይትዕርፉ ዘይትገድፍዎ ገለ ትብሎም ኖ መን ኢሉ ብሎኻ? ሰርሑ። እወ። እወ። ሰርሑ ባኒ እዮም ሒዞም መፁ። እሱ እዩ እቲ ህይወት ማለት እኮ። ምክንያቱ እንድሕር ዘይትሰርሕ ኮንካ ክብረት የብልካን። ትሰርሕ ተኾንካ ግን ክብረት ኣለካ። ዋላ እቲ ክድግፈካ ዝኽእል ሰብ ከማን ይድግፈካ እዩ። ዋ፣ እዚስ በዓል ቁም ነገር እባ እዩ። ይሕግዘካ። እወ፣ ከምዚ ገይረሉ ሲ ከምዚ ክሰርሕ ይኽእል እዩ፣ ኣብ ከም ደረጃ ክበፅሕ ይኽእል እዩ ኢሉ ክድግፈካ ይኽእል እዩ። ስእልካ ዕምፁፅ ተኾይንካ ግን ዕምፁፅ ዕምፁፅ እዩ፣ ንዕምፁፅ ዕምፁፅ እዩ። እንታይ ንዕምፁፅ እሞ እንታይ ክትቦ? ሕጂ እንታይ ትሰርሕ ወዲ ኸረን እስከ ናባኻ ክንመፅእ? ኣነ ሕጂ እስካ ሕጂ ኣብ ሸቐጥ እየ ዳምዳም ድብል። እወ። ሸቐጥ እየ ሓይለ እዩ። ምንቅስቃስ ዘድልዮ እዩ ኸዓ። እወ። ሸቐጥ ብኾፍካ የለን። የለን። ብፍላይ ኣብዚ ቅነ ኣውደ ዓመታት ይጓየ። እስኪ እንታይ ትሸቐጥ ቁሩብ? ሕጂ ኣነ መብዛሕትኡ ከም ደጋጠመኒ እንዲ ከከም እዋን እየ ዝኸዶ። ኮፍ የለን። የለን፣ የለን፣ ኣይብልኒ። ዋላ እንድሕር መኾሳትር ኣምፂእ ረኺበ፣ እወ። 200 መኾስተር ተረኺብካ፣ 200 መኾስተር ኣዝረን። በቃ። ከምኡ እየ ዝገብር ኣነ። ተፀባይ ምዃን ኣይንዕቀኒ የለን። ማለት እየ። ፎር ኤግዛምፕል እየ ዝበካ ዘለኹ። እወ፣ እወ። እንድሕር ጥሪት ኣምፂአ ከምኡ። እንድሕር 20 ተምፅእ፣ 10 ተምፅእ፣ ሓሙሽተ በጊዕ ኣምፂእካ፣ እታ ትኽእላ እታ ትኽእላ ትገብራ ማለት እዩ። እታ ትኽእላ። ትዋጊኻ ትሸይጥ ማለት እዩ። ከምኡ። ትኽእሎ ዘይምግባር እዩ። ትኽእሎ ዘይምስራሕ። ዓቕሚ ይገብር። ዋላ እንድሕር ኣሰማሚዕካ፣ ንሓንቲ ንብረት ኣሰማሚዕካ እኮ ዋጋኻ ኣለካ። ስራሕ እዚኣ እውን። እወ። ዋጋ ከለካ። ስራሕ የለን ክበሃል ኣይከኣልን። እወ፣ ባዕልኻ ፍጠሮ። ከመይ ኢሉ ስራሕ ዘይከኣል? ስራሕ ባዕልኻ ክትፈጥሮ ኣለካ እምበር፣ ስራሕ የለን እንተኾይኑ እኳ የለን እዩ፣ የለን እዩ። ምኽንያቱ ስራሕ እንተዘይህሉ እሞ ኣነ ንምንሓጀር ዘኽይድ ኣይነበረን። ነግረካ። እወ። ዝተሰነይ ዘኽይድ የብለይን ማለት እዩ። ምኽንያቱ እታ ስራሕ ኣብዚ ከባቢ ተስኢንያ፣ ኣብኡ ከይደ ካብኡ ተሰኪመ ኣብዚ ምጻእ። ይገርም። ኣብዚ ኸኣ ዋጋ ከም ተውጽእ ገብራ፣ ካብዚ ኸኣ ተሰኪመ ኸኣ ናብኡ ወስዳ። ተረዲእካ? ሽሮ ኣስመራ ተረካቢት ድያ ሕጂ? እወ። ኣብ ድሌትካ ወሲድካ እኳ ክትሸጣ ትኽእል ኢኻ፣ ነግረካ። ሕጂ ከከም ቦትኡ ኣብ በቦትኡ። ንሕና ሕጂ ሓይልና ናይ ሸቐጥ ስለ ዝኾነ በዓል ኣነ ኢና እምበሪ፣ ስራሕ ክሰኣን ኢልካ ኣይትሕሰብ። ምኽንያቱ ምስቲ ስንክልናና ዝኸይድ ከኣ ንሱ እዩ። ከም ኣባጊዕ መሳሊ፣ ገለ መሳሊ፣ ከብቲ መሳሊ፣ ገለ መሳሊ፣ እወ። ምስ ስንክልናና ክኸይድ ዝኽእል ንሱ እዩ። ምስ ናይ ካልኦት ኣጻምድ ኣቢልካ ኣብቲ ዝግባኣካ መዓላ ተውዕሎ ማለት እዩ። ኣብ ደገ ዘለዉ ኣሕዋትና ኸኣ ንእግረ መንገድና ከነዘኻኽሮ ንደሊ ኣሎ። ንመን ትሰድድ ኣለኻ? እቲ ገንዘብ ትሰዶ ዘለኻ? ንኣብነት ወለዲ ክሕገዙ ጽቡቕ እዩ። ምኽንያቱ ንዓኻ ዓብዮምስ ሕጂ ናብ ስራሕ ውፈሩ ይትብሎምን ትኸውን፣ ምስ ዕድመ ኣሎ። ኣይትብሎምን። መንእሰያት ኣሕዋት ዘለዎም ኣለዉ። ቀጻሊ ምስዳድ ኣሎ። ሕጂ ነቲ እንታይ ትገብሮ ኣለኻ ማለት እዩ? ነቲ ሓውኻ ዋላ ነቲ ሓብትኻ ንኸይሰርሕ። ገሊኦም እኮ ሰዓት 10 ትስኡ ኣለዉ ንግሆ። ሰዓት 10። ሓደ ትስኡ ኣለዉ። እወ፣ ከምኡ ኣሎ። ሕጂ እዚ እንታይ እዩ? ኣይሰርሑን እዮም ዘለዉ ማለት እዩ። ትጠቕሞ ዘለኻ መሲሉካ፣ ተሃስዮ። እንታይ ኢኻ ትገብሮ ዘለኻ? ክትድግፎ ጽቡቕ፣ ክትሕግዞ። ይሰርሕ እንድዩ ዘሎ። እዋ። እናሰርሐ ክትሰደሉ፣ ዓቕምኻ ክትገብር፣ እዚ ሕልናዊ ግዴታኻ እውን ይድርኸካ እዩ። ነዞም ኣነ ክነግረካ፣ ዓበይቲ ዮናስ፣ ከምዚ ትብሎ ዘለኻ፣ እወ። ሓንቲ ግዜ ኣብ ከረን ከለኹ፣ ሓዳረይ ኣብ ከረን ከሎይ፣ እወ። ኩሉ ነገር ሓርቢትኒ። ሕርብተካ እዩ። ብዘይ ቀልዓለም እብለካ ኣለኹ። እወ። ትሰርሕሲ፣ ኩሉ ናይ ጉልበት ጥራሕ እንድሕር ኮይኑ፣ እቲ ንዓኻ ዝኸውን ውሽጢ ስእኖ እወ። ይተረካ። ኣብ እንዳ ኣውቶቡስ ከይደ፣ ኣብ እንዳ ኣውቶቡስ ለይቲ ይሰርሕ ነይረ፣ ክነግረካ። እወ። እንታይ ትሰርሕ ማለት እዩ? ሕጂ ናቕፋ እንድሕር ኮይና እታ ኣውቶቡስ ትኸይድ፣ ናቕፋ፣ እወ። ናቕፋ ብላ ኣብታ ድምፂ ከኣ ኣለኒ። መዓት ድምፂ ነጎዳ እዩ ዘሎ። ናቕፋ፣ ናቕፋ ትብል ነይርካ? ናቕፋ፣ ናቕፋ ብል። 100፣ 120 ካብ ሓንቲ ኣውቶቡስ እውን እዩ። ኣርባዕተ ኣውቶቡስ ተፋኒ። ኣርባዕተ እዚ ገለ መዓስ እዩ? መዓስ እዩ እዚ? ቅድሚ እዚ ቅድም፣ ቅድም እዩ፣ ቅድም። 2000፣ እዚ ግዜ ወራራት እዩ። ኦኬ። ከምኡ ሰርሕ ነይረ። ከምዚ ኢልካ ከለኻ? እዋ፣ ከመይ ደኣ? እንድሕር ርእየ ሒዘ ደኣ ዘይወፍር። ኣታ ዜናስ። እንታይ ትብል ነይርካ? ሰርሕ ነይረ ሽዑ ከምኡ። በቃ፣ ሽዑ እንታይ ገይረ? ካብኡ ኣኪበ፣ ኣኪበ፣ ኣኪበ ንሓጋዝ ጀሚረ። ካብ ሓጋዝ ኣርባዕተ ሓሙሽተ ጤል ኣብ ኣውቶቡስ ጽዒነ ኣምጸን። ዝገርም እኮ። ሰኑይ ሰኑይ ንኸረን እሸጠን ሸ። በቃ። ረዲካ? ከምኡ ይኸውን ከምኡ ዘለዎ። እንዳገበርኩ፣ ከምኡ እንዳገበርኩ እናበር ነይረ። ተረዲእካ? እዋ። ስራሕሲ የኹርዕ እዩ። እዋ። እ? ካብ ወለድና ስራሕ በሎ። እኮ፣ ስራሕ እኮ ክነግረካ ካብ መበገሲኣ እያ። እንድሕር ሓፍ ዘይትብል ኮይንካ ክትብገስ ከለኻ እኮ ወላ ንሳ እንትጽልምተካ እኳ ኣይትመጽን እያ። ሕጂ ንዓይ እንድሕር ዘይተበጊሰላ ንንግዲ ከመይ ገይረ ክነግድ ኢልካ ትጽበየኒ? እወ። እዝን እዝን ክሽቅጥ እዩ ወዲ ኸረን ኢልካ ኣይትሓስብን ኢኻ። እቲ ዝፈልጠኒ ግን ይገርሞ እዩ። ብሓቂ። ዋላ ሕጂ ኣብዚ ዩቲዩብ ምስ ረኣዩኒ፣ እዚ ምሳይ ይሽቅጥ ነይሩ እንተሰነይ፣ እዚ ምሳይ ኣብ ምንሓጀር ይሽቅጥ ነይሩ እዮም ኢሎም ብዙሕ እዮም ዝድውሉለይ። እወ። ምሳይ ነጋዶ ዝነበሩ ክነግረካ። ዝገርም። ምኽንያቱ ትወፍር ኣለካ ብዝተኻእለ መጠን። ሓንቲ ላም ካብ ተኾምቢያ ተምጺእካያ እኮ ዋጋ ኣለዋ። ተረዲእካ ኣሎ? እወ። ግን መዓስ ኢኻ ትብገስ እዩ እቲ ሕቶ። ክትብገስ ክትክእል ኣለካ፣ ክትወፍር ክትክእል ኣለካ። ተወፊርካ ጾምካ ትሓድረሉ መንገዲ የለን። እወ፣ እቲ ዝዓበየ ሕማም ትህኪት እዩ። እወ፣ ልዕሊ ኩሉ፣ ልዕሊ ኩሉ እትወልዶም ወለዶ ከይባላሸዉኻ ኣብ ከምዚ ምጥንቃቕ ብጣዕሚ ኣገዳሲ እዩ። እንድሕር ኣብ እዘን ምዕቡላት ሃገራት ገለ መለ ገለ እኮ ኩሎም ንርእዮም ዘሎ እዞም ኣብ ደገ ዘለዉ ህዝብና ሰልዲ ኣለዎም ንብሎም እኮ 16 ሰዓት እኮ እዮም ዝሰርሑ በዓል ኣሜሪካ። ዕረፍቲ የብሎምን። 16 ሰዓት ይሰርሑ። 16 ሰዓት ክትሰርሕ ከመይ ሃላኺ መስለካ? እዚ ሰሪሖም ናብዚ ክሰድሎም ከለዉ ሕጂ ረሃጽ ዘንጸብሉ ይመስሎምን እዩ። ከቢድ እዩ፣ ከቢድ፣ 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 ብጣዕሚ። እዞም ልዕሊ 10 ሰዓት ክትሰርሕ ከቢድ እዩ። እወ። ሕጂ እዞም ዓበይቲ ሰብ ትካላት ኣለዉ እንድዮም ኣብ ኣስመራ፣ ሕጂ ንኣብነት ፍሉጣት ኣለዉ። እንታይ እዩ እቲ ካበይ ደረጃ ተበጊሶም እዮም ኣብዚ ደረጃ እዚ በጺሖም ክትሓቶም ከለኻሲ ብጣዕሚ እዩ ዝገርመካ። እወ፣ ገርመካ። ገሊኦም እንቋቑሖ ሸይጥና ዝብሉኻ ኣለዉ። ገሊኦም ባናና። እ? ባናና ሸይጥና፣ ከምዚ ጌርና። ሕጂ ሓደ ገንዘብ ተዋህላላይ እዩ። ስራሕሲ ናብ ዝለዓለ ደረጃ እውን ከብጽሓካ ይኽእል እዩ። ቀሊል ነገር ኣይኮነን። ሕጂ ዱባ እዚኣ ማኪና ገይረ ምጽእ ነይረ እኔ። እ? ዱባ። ዱባ። ስእሊ የለን፣ ምሳኻ ኣብዚ መር ምስ ሓደ ዓርከይ እኳ ነይሩ እቲ ስእሊ። ኣብ መንኮበይ ተሰኪመ እየ። ዱባ። ርኢኻ ኮፍ ንኸይትብል እዩ እዚ። ኣይብልን፣ እንታይ ኣምሲለ? እወ፣ ዝገርም። ዱባ ሓደ ኮና ኣምጽኣለይ ኣይሱዚ። እወ። ኣነ የከፋፍሎ። ዋጋ እኳ እዩ፣ ስራሕ ኢና። ሽጉርቲ ምጻለይ፣ ከምኡ የከፋፍሎ። ከምኡ እዩ። በቃ ስራሕ ኢልካ ሒዝካዮ። ናይ ግድን። ኣነ ደው ክብል፣ ደው ኢለ ርኢኻኒ ትፈልጥ ዲኻ? እወ። ዓመት ኣለና ንስኻን ካብ ንላለ እኳ ዮናስ። መብዛሕትኡ ደው ኢለ ርኢኻኒ ዲኻ? ቢዚ ኢኻ። ቢዚ እየ። በቃ። በቃ። ቢዚ እየ። ኩሉ ግዜ ምሽ ትርእየኒ? እወ፣ እወ። በቃ ዓይነይ ተታሒዘ፣ እግረይ ተታሒዘ የለን። ዋሽ። ሰርሕኒ ዋላ ቆሲሉ እግሪ ብምርኩስ እየ ዝጎይ። እወ፣ እሞ? ደው ክብል የብለይን ማለት እየ። እወ። ሕጂ ንባዕሉ ክብረትካ እዩ። እንታይ ድዩ መሲልካ? ብፍላይ ዮናስ እንድሕር ንኣእምሮኻ ናይ ከምኡ መሊእካዮ፣ መብዛሕትኡ መንፈስካ ርጉእ እዩ። ህይወትካ ርጉእ እዩ። ድሓር ትደክም፣ ጽቡቕ ትድቅስ። ጽቡቕ ትድቅስ። ኣብ ገለ ኣሎ ሕጂ ዘጋጥመና፣ ንኣብነት እዛ ስእሊ እዚኣ ኣጋጣሚ ዝሰኣልክዋ እያ መሲጣትኒ እንድያ። ማለት ስራሕ ባዕልኻስ ክሳዕ ክንደይ ትፈጥሮ ምዃንካ። እዋ። እያ እዚኣ ንሪኣ ዘለና ሕጂ ወዲ ኸረን እንታይ እያ ምናልባት፣ ኣብ ሓደ መዘናግዒ ቦታ እየ ርእየያ። እዚአን ሰለስተ ጎማ እየን እኒሀለዋ እዘን ንርእየን ዘለና። እዋ። ነዘን ሰለስተ ጎማ እዚአን ክጓሓፋ ዝነበረን እየን። እዋ። እዚ ሰብ እዚ ግን እንታይ ገይርወን ኣሎ? ንሰለስቲአን ኣላጊቡ ሕብሪ ለኽዩ ጸፍጺፍወን ማለት። ብላዕሊ እወ ሰለስቲአን። እዚ ንሄለካ ውሃ ዝበለ ካብ ጣውላ ወዲ ጣውላ ንሄለካ። እዋ። ዝገላግል ዋላ ንኽትሪኦ ኣብ ጠቕሚ ውዒልዎ ኣሎ፣ ግዜ ኣጥፊኡሉ ኣሎ። እዚ ዝመስል ውጽኢት ከኣ ርእየ። እዋ። ብሓቂ ተመሲጠ። ሓቅኻ። ተረዲኡካ ኣሎ ግን ኣብኡ ከለዉ? ተረዲኦ ተጸፊጺፈን ንላዕሊ። ሕብርኻ ለኽይዎ ንላዕሊ ሕብሪ ተለኽየን እወ። ጣውላ ኮፍ ኢላተን ኣላ። በቃ ጣውላ ኮፍ ናይ ኢላ። መኣዲ ኦሪጂናል ኮይና ኣላ። በቃ ኦሪጂናል። ሕጂ ቅርጻ ከማን ከም ዝገበል ዓይነት ትመስል ኣላ። ከምኡ ኮይኑ ልክዕ፣ ልክዕ። ትላላ። ከምዚ ምሻለ ሓላዘን ገለ ዓይነት። ብሓቂ፣ ብሓቂ። ከምኡ ዓይነት። ጽቡቕ ቀሪጽካያ ወዲ ኸረን። ሕጂ እዚ ንኣብነት እቲ ጣውላ ክስበር ይኽእል፣ ወላ ካብኡ ንቲ እዚኣ ሕጂ እቲ ግን ኣይበላሾን እዩ። ኣይትንቀሳቐስን ኢኻ። እዋ። ዝበዝሕ ግዜ እኮ ጣውላ ምንቕናቕ ምስ ኣምጽኦ፣ ነቲ ናይ ቢራ ጥርሙዝ ድዩ፣ ነቲ ሽዋሕ ገለ ኣብሎ። ሽዋሕ ኣብለልካ እዩ። እዚኣ ሕጂ ምንቕ የላን ሳ። ንሱ ክጉንጸካ ተዘይኮይኑ ኣይትጉንጾን ኢኻ ነዚ። ኣይትጉንጾን። ዝገርም እዩ፣ መሲጡኒ። ስለዚ ስራሕ ኩሉ ግዜ ወላ ኮፍ ትብላ ትኽእል ኢኻ ኣብ ላዕሊ። ኮፍ ትብሎ ትኽእል፣ እዋ፣ እዋ። ጸገም የብሉን። ምንቕ እዩ። ሕጂ እቲ ሰብ ስራሕ ረኺቡሉ ማለት እዩ፣ ፈጢሩ። ስራሕሲ ፈጢሩ። ጠለብ ረኺቡ። እወ። ሓደ ኸኣ ኣሎ ዘጋጠመኒ፣ እንታይ ይገብር? እንታይ እዩ ዝሰርሕ ንብል ንሕና። እወ። ድራር እለቱ ኸኣ ዘይስእን። እወ። ካብ ገዛኻ ዘይወጽእ። እምቧ። ክወፍር ኣይንሪኦን ኢና። ሕጂ እንታይ እዩ ኢኻ ትሰርሕ ኢለ ኣነ። ኣሕዋት ገለኻ የብሉን፣ እስካብ ብሉ እኮ እዩ። እወ፣ ኣነ እንታይ ዝሰርሕ ዘለኹ መሰካ ኢሉኒ። እወ፣ ንዓ ከርእየካ ኢሉ ገዝኡ ወሲዱኒ። 20 ዝኸውን ጫማ ርእየ። እንታይ ይገብር? ካብቶም ሊስትሮ ወሲዱ ይሰፍየሎም ኣብ ገዝኡ ኮይኑ። በቃ። ርኣየ። ሕሰቦ። እንታይ ዓይነት ስራሕ ኣይኮነን ዘገድሰካ። እወ። እንታይ ትረኽበሉ እዩ። ስራሕ ኣይነዓቐን፣ ኣብታ ገዝኡ ኮይኑ ድራር እለቱ ካብ ሰብ ከይተጸበየ ይነብር፣ ከቢሩ ይነብር። እዚ ወዲ ዓርከይ ርኢኻዮ፣ እዚ ወዲ ዓርከይ በረኸት ሕጂ እወ፣ እወ፣ ቆልዓ እወ። ብጣዕሚ ንፉዕ እዩ። ሕምብርቲ ከይዱ ካብ ሕምብርቲ ደረው ኣምጽእ። እዚ ሆዮ ሆዮ ክኸውን ቆልቋል ኣምጽእ፣ ጽቡቕ፣ ገለ ኣምጽእ፣ ጽቡቕ። ገለ ኣምጽእ። ሕጂ እቲ ቆልዓ ርአ ብንእሽኡስ ከመይ በሲሉ ኣሎ። እቲ ምዕባለ ስልጣነ ዝበሃል እኮ እዩ። እዋ። እወ። ሕጂ ከም በዓል እዚ ቆልዓ እዚ ሕጂ ደገፍክዎ ግበሮም ከለኹ ላዕሊ እዩ። ንቕድሚት ምኸዱ። ስራሕ ከ እንታይ ይመስለካ ዮናስ? ወላ ንጥዕናኻ እኮ ኣይጽቡቕ። እወ። ኣነ ሕጂ እዚ ክመጽእ ከለኹ ድርሃጽ ነይረ እየ። ክንደይ ረሂጸ ኣሎ፣ ክንደይ ተራሂጸ ኣሎ። ረሃጽ ከማን ንባዕሉ ክንደይ ጨው ከደልካ ኣሎ ካብ ነብስኻ። እወ። ረዲካ? ናብትን ናብትን ክትንቀሳቐስ ከለኻ እቲ ዝበለጸ ጥዕና እዩ። ንባዕሉ ኮፍ ኢልካ እንተ ውዒልካ ግን ተመግዲርካ ማለት እዩ። ሽዒ ሰንኪልካ ማለት እዩ። እቶም ኣቦታትና እኳ ዲስፕሊን ዘለዎም እንድዮም ካብ ቀደም። ነቦታትና ዘርክብ ኣነ እንደ ኣሎ ኢለ ኣይኣምን እየ። ወላ ኣብ ታይም፣ ወላ ኣብ ግዜ። እታ ሰዓቶም እዮም ዝኣትዉ፣ ዋላ ስርሖም፣ ክብረት ስርሖም፣ ኣስራሒኦም፣ ኩሉ እዮም ዘኽብሩ ኣቦታትና። ወላ ንክሓልፉ፣ ቆቢዖም ገይሮም ንቤተክርስትያን ኣይሓልፍዋን እዮም፣ ወይ ንመስጊድ ኣይሓልፍዋን እዮም። ዝኾነ ቦታ እዚ ኣገዳሲ ቦታ ዝበሃል ቆቢዖም ኣውፂኦም እዮም ሰጊዶምላ ዝሓልፉ። ብሓቂ። ክብረት ዘለዎም እዮም ኣቦታትና። ሕጂ ናይ ስራሕ ልምዲ ዘለዎም ከዓ ክነግረካ፣ እቶም ኣብ ደገ ዘለዉ እዮም። ብዘይ ቀልዓለም ኣነ ክነግረካ፣ ዕሉሉን እዮም መብዛሕትኦም። እሞ 16 ሰዓት እንድሕር ሰርሕ ኮይኑ፣ ኣብ ኤርትራ ዘሎ ሓዉ ከመይ 8 ሰዓት ክሰርሕ ዘይምህሮ? ሓቀይ ዶ? እወ፣ ልክዕ። እሱ እንድሕር 16 ሰዓት ዝሰርሕ ኣልዩ፣ ተሓመቐ 8 ሰዓት ስራሕ ክብሎ ክኽእል ኣለዎ። እሶም እዮም ስራሕ ከልምዱና ዝግባእ ንዓና እኮ። ምኽንያቱ ኣብ ኤውሮጳ በል ኣብ ኣሜሪካ እንድሕር ዘይሰሪሕካስ የለኻን። ፈልጥዋ እዮም እሶም። የለኻን። ዘይሰርሕ ተኾይኑስ ትርጉም የብሉን ማለት እዩ። ተረዲእካ? ሕጂ ስራሕሲ ስጋዕ ክንደይ ክብረት እዩ። ስጋዕ ክንደይ የኽብረካ፣ ክንደይ ህይወትካን ጥዕናኻን ይበካ። ዋላ ኣብ ጥዕናኻ፣ ንኹሉ ህይወትካ፣ ምስ ሰብ ዘለካ ዝምድና፣ ዝሰርሕን ዘይሰርሕን በበይኑ እዩ ክብረቱ እኮ። ሰሪሑ ዝኣቱን ሰሪሑ ዘይኣቱን፣ ኣብ ባይቶ ኣምጺእካ ኮፍ ኣቢልካዮም በበይኖም እዮም ክብረቶም ክነግረካ። እቲ ክቡር እቲ ሰሪሑ ዝኣቱ እዩ። ኩሉ ግዜ ነዚ ብኸምዚ መንጽር እንድሕር ርኢናዮ፣ እቲ ብደገ ዘሎ ክምህር ክኽእል ኣለዎ፣ ነዚ ብውሽጢ ዘሎ ብልቢ እብለካ ኣለኹ። ስራሕ ክብሉ ክኽእሉ ኣለዎም። ብሓቂ። እወ፣ ምኽንያቱ፣ ኣስተብህለሎም እዞም ዝዓረብያ ዝሕዙ ቆለውዕ። ከመይ እዮም ክወናጨፉ ዝውዕሉ? ተረጊሞም ኣይኮነን እኮ። ናይ ስራሕ ሰባት እዮም። ስድራ ርእለቶም። እዘን ናይ ጭሕሚ ኩሎም ኮሊሎም፣ ምልእቲ ኣስመራ ኮሊሎም ክሸጥወን ውዕሉ። ሸይጦም ነዲኦም ነቦኦም እዮም። ካበን እየን እንጀራኦም ማለት እዩ። ሕጂ ከም ኣብ ገለ ኸኣ ንእግረ መንገድና ክነልዕሎ ንደሊ ኣሎ። ከም ስራሕ ኢልካ ትሕዞ ኸኣ ኣሎ። ኣታዊ ጥራይ ስለ ዝረኸብካሉ፣ ቅንዕና ክህሉ ክኽእል ኣለዎ። ትሰርሖ ውጽኢታዊ ክኸውን ክኽእል ኣለዎ ስራሕ። ኣቦታትና እንታይ ይብሉ መሲልካ ዮናስ፣ ቀደም ኣብ ዕላል ገለ መለ፣ ሕጂ እኳ እቲ ግዜ ነዊሕና ኩሉ እንዳረሳዕናዮ እምበር፣ ኣቦይ መስቀል ሓማድ ዝበሃል ነይሩ፣ ከረን ላዕላይ ፍሉጥ እዩ። ደቂ ወዱ ገለ መለ ደገ ኣለዉ። ሕጂ ብዙሕ እዩ ምሸት ምሸት ኮፍ ኣቢሉ ዘዕልለና ነይሩ። ሕጂ ክልተ ሰብኡትሲ ክልተ ደቂ ነይሮሞ። ሕጂ እቲ ሓደ ሰብኣይ እንታይ ይብሎ? እሞ ኣንታ እዚ ወድኻ ደኣ ከመይ ኣሎ ኢልዎ። ከመይ ኣሎ ኢልዎ። ዋእ ጎቢዙ፣ እንሀልካ ወዲ 22 ዓመት ከሎ ተመርዕዩ ወሊድለይ፣ ገዛ ሰሪሕለይ፣ እመስገን ኣምላኽ ምስ ኣዲኡ ንበልዖን ንሰትዮን ኣይሰኣናን። ኩሉ ማሊእልና፣ እመስገን ኣምላኽ። እንሀልካ ኣብ 30 ዓመቱ ከኣ ማኪንኡ ገይሩ፣ ኣብ ዝደለይክዎ ቦታ ማኪና ቤተክርስትያነይ የብጽሓኒ። ገለመለ ኢልዎ። ብኣምሆይ ከማን ንወዲ ሓወቡኡ ኣመሪዕዎ፣ ኣብ 35 ዕድሚኡስ ካልእ ገይሩ። እወ፣ እቲ ሓደ ቆልዓ ኢሉ ነቲ ካልኣይ ኣቦኡ ነግሮ። ወድኻኸ ኢሉ ተመሊስዎ ሽዑ ነቲ ካልኣይ። ወደይ ደኣ እንሀልካ 40 ዓመት ገይሩ ገና ከኣ ኣይተመርዓወን ኣሎ ኢልዎ። ምሽ ክሰርሕ። መን ከመርዑ? መን ከመርዑ? ምሽ ትካል ክገብር፣ ማኪና ክገብር። ገና ብ40 ዓመቱ ኣይተመርዓወን ኣሎ ኢልዎ። ናትካ ሓጢኣት በይኑ ኢልዎ ኢሉ የዕልለና ቀደም። እቲ ንፉዕ ምዃኑ። እወ፣ ሕጂ ንፉዕ ምዃኑ፣ ስራሕ ፍተው። እንድሕር ዘይትሰርሑ ኮንኩም ትርጉም የብሉን እዩ ዝብለና ነይሩ ኣቦይ መስቀል። ጽቡቕ። እሞ ናብ ምዝዛም ገጽና ኢና። መሲልካ እንታይ ኣምጻኻ ከኣ እዩ። ኣብ ደገ ዘለዉ ኣሕዋትና ብዝተኻእለ መጠን እቲ ርሂጾም ዘምጽዎ ኣብ መዓላ ክውዕል ቁም ነገር ይገብር ኣሎ ዶ ኣይገብርን ከጽንዑ ጽቡቕ እዩ። ምክትታል እናሰርሐ ከሎ ሰብ ሓውኻ ድዩ ሓብትኻ ምድጋፍ ጽቡቕ እዩ። ተዘይኮነ ግን ነዚ ከየጻረኻ ምስዳድ፣ ምስዳድ፣ ምስዳድ እንተኾይኑ፣ ክሳርኡ እዩ ዝዓቢ እሞ ኣብዚ ኸኣ ቁሩብ ከነዘኻኽሮም ነዞም ክቡራት ኣሕዋትና። እሞ ሎሚ መበል 41 ክፋል ሕክያ ወዲ ኸረን ዘልዓልናዮ ርእስቲ መሲጡኩም ክኸውን ወይ ገለ ቁም ነገር ኢልና ክንከውን ተስፋ ንገብር። ዕድመን ጥዕናን ንምነየልኩም። ወዲ ኸረን እውን ከምኡ ከም ሎሚ ክኸውን፣ ከም ሎሚ ብሰላም የራኽበና። ኣሜን፣ ኣሜን። ዮናስ ሓወይ። ንምክትታልኩም ነመስግን። ኣብ መበል 42 ክፋል ብሰላም የራኽበና። ዕድመን ጥዕናን ንምነየልኩም። የቐንየልና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማህሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።